ብስማ ኣብ ኣቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ራእየ ዮሃንስ ካብ ምዕራፍ 14 ካብ ፍቕዲ 1 ክሳብ 5 መዝሙር ናይቶም 144 ሽሕ ብድሕሪዚ እቲ ገንሸል ኣብቲ ጽዮን ተባሂሉ ዝጽዋዕ እምባ ደው ኢሉ ረአኹ። ስሙን ስም ኣቦኡን ኣብ ግንባሮም ዝተጻሕፎም 144 ሽሕ ከዓ ምስኡ ነበሩ። ከም ድሃይ ብዙሕ ማያትን ከም ድሃይ ብርቱዕ ነጐዳን ዝበለ ከዓ ካብ ሰማይ ድሃይ ሰማዕኩ። እቲ ዝሰማዕኮ ድሃይ ከዓ ከምቲ ሰብ መሰንቆ መሰንቆኦም ክሃርሙ ከለዉ ዝስማዕ ድሃይ ነበረ። ንሳቶም ኣብ ቅድሚቲ ዝፋኑን ኣብ ቅድሚቲ 4 እንስሳን ኣብ ቅድሚ እቶም እሕልቑን ሓድሽ መዝሙር ይዝሙሩ ነበሩ። ነዚ መዝሙር እዚ እውን ብዘይ እቶም ኣብ ምድሪ ዝተበጀዎም 144 ሽሕ ንሓደ እኳ ክምህሮ ኣይኮነሉን። እዚኣቶም ደናግር ስለ ዝኾኑ ምስ ኣንስቲ ኣይረኸሱን። ንሳቶም ነቲ ገንሸል ኣብ ዝኸዶ ዘበለ ይስዕብዎ። ንሳቶም ንኣምላኽን ነቲ ገንሸልን በኳራት ምእንቲ ክኾኑ ካ ካብ ደቂ ኣዳም ዝተበጀዎም እዮም። ኣብ ኣፎም ሓሶት ኣይተረኽበን ሕፍቲ እውን የብሎምን። ካብ መዝሙር 24 ዓብዪ ንጉስ ምድርን ኣብ ምድሪ ዝነብሩን ኩሎም ናይ እግዚኣብሔር እዮም፣ ዓለምን ኣብ ውሽጣ ዘለዉ ኩሎም ድማ ናቱ እዮም። እግዚኣብሔር ምድሪ ኣብ ባሕሪ ሰረታ፣ ኣብ ማያት ከዓ ኣጽኒዑ ሃነፃ። ናብ እምባ እግዚኣብሔር ዝድይብ መን እዩ? ኣብቲ ቅዱስ ቦታኡ ዝቐውም ከ መን እዩ? እቲ ንጹህ ዝገብሩን ንጹህ ዝልቡን፣ እቲ ንጣዖት ዘይምልኽ፣ እቲ ብሓሶት ዘይምሕል ሰብ እዩ። ነዚ ከምዚ ዝበለ ሰብ እግዚኣብሔር ይባርኾ፣ እቲ መድሓኒኡ ዝኾነ ኣምላኽ እውን የጽድቆ። እቶም ናብ እግዚኣብሔር ዝመጹን ናብ ቅድሚ ኣምላኽ ያዕቆብ ዝቐርቡን ወለዶ እዚኣቶም እዮም። ናይ ሎም ወንጌል ካብ ወንጌል ሉቃስ ካብ ምዕራፍ 21 ካብ ፍቕድ 1 ክሳብ 4 ምጽዋት ሓንቲ መበለት። ኢየሱስ ቁልሕ እንተበለ እቶም ሃብታማት ኣብቲ መቐበሊ ምጽዋት መባእ ከውድቑ ከለዉ ረአየ። ሓንቲ ድኻ መበለት ከዓ ኣብኡ 2 ሳንቲም ከተውድቕ ከላ ረአየ። እዛ ድኻ መበለት እዚኣ ካብ ኩላቶም ኣብዚሓ ከም ዘውደቐት ብሓቂ እብለኩም ኣለኹ። እዚኣቶም ሲ ኩላቶም ካብ ተረፎም እዮም መባእ ዘውደቑ። እዚኣ ግና ካብታ ስእነታ ዘለዋ ኩሉ ገንዘባ እያ ዘውደቐት ከኣበለ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ሓተይን በቲ ወንጌል ዝተንከፈኒ ክጅምር መበለት ንሪኣ ኣሎና። ካልእ ፀግዒ ይብላን፣ ዝሕግዛ ይብላን፣ ብርእሳ እትነብር ኣዴናን ሓፍትናን እያ በዓል ቤታ ዝሞታ ማለት እዩ። ፍቁር ሓወይን ሓፍተይን ኣብ ከምዚ ዓይነት ኩነት ዘላ ሙኻ ኣድኻ እታ ዘላታ ከተበርክትን ከላ ከተወፉ ከላ ንርኢ። ብሓቂ እዚ ንዓይን ንዓኻ ንዓኽን ፍቁር ሓወይን ሓፍተይን ዓብዪ ትምህርቲ እዩ። መጀመርያ ካብቲ ዘሎካ እናሕመመካ ኢኻ እትህብ። ልክዕ እቲ ምጅማር ካብ ተረፍካ መሃብ ጀምር። ፍቁር ሓወይን ሓፍተይን ካብቲ ዝተረፈና ካብኡ ንኣሕዋትና ንሓትና ንድኻታት ስውናት ዝተገድዑ ካብኡ ንቤተ መቅደስ መሃብ ንጀምር። ፍቁር ሓወይን ሓፍተይን ካብኡ ምስ ሓለፍና ግን ክሳዕቲ እናጎደለና ኢና ክንህብ ዝግባአና። ካብቲ ዘሎና ክነማቐሊ ዝግባአና። እቲ ክርስትና ንሱ እዩ። ፍቁር ሓወይን ሓፍተይን ብዛዕባ ምቕባልን መሃብን እዩ። መጀመርያ ካብ እግዚኣብሔር ኣቦ ፍቕሪ ንቕበል። ንበል ሓደ ቅድሚ ኩነት ዘይብሉ ፍቅርን ምሕረትን ካብ ኣቦና እግዚኣብሄር ካብቲ ፈቃር ኣቦና ንቕበል። ፍቁር ሓወይን ሓፍተይን ዳሕራይ ዝተቐበልናዮ ኩሉ ዋላ እቲ ህይወትና እውን ከይተረፈ ዓይናትናን እዩ፣ ናይ እግዚኣብሄር እዩ። ስለዚ ግዜናን ትኩረትናን ፀጋታትናን ከነማቐል ኣሎና ይግባአና። እቲ ክርስትና ብዛዕባ ምፍቃርን ምትሕግጋዝን እዩ፣ ምቕባልን መሃብን እዩ። ኮታ ብኡ እንተንኸይድ ነርናስ ዓለም ሎሚ ከመይ ተቐይራ መሃለወት። ፍቁር ሓወይን ሓፍተይን ኣብ ዘለናይ ዓለም እቲ ዓብዪ ፀገም ኮይኑ ዘሎ ምምቓል ዘይምኽኣልና እዩ። ልክዕ ኣብዚ እዋን እዚ ልክዕ ከምቲ ኣብ ዘበነ ኢየሱስ ዝገበሮ ተኣምር እንጀራ ንብዙሓት ኣፍርዩ ፀጊቦም ዳሕራይ እንጀራ ከማን ተሪፍዎም። እቲ ተኣምር ሽዑ ዝነበረ እንጀራ ምብዛሕ ተባሂሉ ምብዛሕ ጥራይ ዘይኮነ ግን ምምቕራሕ እውን እዩ፣ ፍትሓዊ ምምቕራሕ ናይ እንጀራ። ኩሉ እንጀራ ኩሎም በሊዖም ፀገቡ ይብል እቲ ወንጌል ኣብ ካልእ ክፋል። እንተረኣናይ ኣብ ዘለና እዋን ግን በቲ ዘለና ሳይንስን ቴክኖሎጂን ንሕርሻ ብሓቂ መግቢ ንዓለም ብምሉውን 7.6 ቢልዮን ህዝቢ ኣኺሉ ዝተርፍ ነፍሪ ኣሎና። ግን ኣብ ኩሎም ኣይበፅሕን።
እንታይ ዳኣ ሃብታማት ሃብቲ ዝበለፀ እዩ ክብሉ ድኻታት ካብ ኣሕዋትናን ሓትናን ኣብ ስእነትን ኣብ ጥሜትን ይርከቡ። ብፍላይ ኣብቲ ሰሜናዊ ክፋል ናይ ዓለም ኣብ ላቲን ኣሜሪካ፣ ኣብ ኣፍሪቃ፣ ኣብ ኢንድያ፣ ኣብ ኤሽያ ታሕቲ። ብሓቂ እዚ እንታይ ዘርእየና እቲ ናይ ዛመበለ ትምህርቲ እዚ ናይዚ ወንጌል ንሪኦ ዘለና ስለዘይተሰብከና ክኸውን ይኽእል ወይ ከዓ ተሰቢኹናስ ክንቅበሎ ስለዘይደለና ክኸውን ይኽእል። ኮታ ፍቁርሓ ወይን ሓፍተይን ብጭቡጥ እንተደኣ መፂኻ እቲ ክርስትና ኣብ መሃብ እዩ ተሓጎስ ዘሎ ኢሉ ይንምህረና ኣቦናን ሓውናን ጳውሎስ ኣብ ካልእ ክፋል ካብ ባብ ምቕባል ኣብ መሃብ ዝዓበየ ሓጎስ ኣሎ ክብል እንከሎ ንሰምዕ። ኮታ ጎይታና መድሓና ኢየሱስ ክርስቶስ ኣብ መስቀሉ ኩሉ እንተንኡ እዩ ዝሃበ ዝጎተረፎ የብሉን እንታእንኮ እንኡ ተሪፋ ነበረት እውን ንዮሃንስ ሓውናን ኣቦናን እንሃ ኣዴኻ ኢሉ ሂብዎ እዩ። ንዓይ ንዓኻ እኒሃ ኣዴኻ ኢሉና ማለት እዩ። ንዓይ ንዓኸን ኣዲኡ ኸማን ኣይትረፈን ኩሉ ሂቡና ደሙ ሰብነቱ ሂወቱ እንኡ ከይተረፈ ሂቡና ዝተረፈ የብሉ። ስለዚ እዛ መበለ እዚኣውን ክንሪኢ ኣለና ዝተረፋ የብላን ታመነባብራ ኩላ ሂባ ብሓቂ ኢየሱስ ከድንቃ ከሎ ንሰምዕ ትዝዓበየስ ንሳ እያ ሂባ ኩለልተናኻ ሃብ እዩ ፍቁርሓ ወይን ሓፍተይን እቲ ወንጌል ካባና ዝፅውዖ በቶም ከባቢና ዘለዎ ብኡ ክንጀምር ንኽእል ትፍቕሪ ንስ እዩ እናሕመመካውን እንትኾነ ኩለንተናኻ ግዜኻ ፀጋታትካ ሃብ ትዝተዋህበካ ብኸምኡ ሃብ ፍቁርሓ ወይን ሓፍተይን በቲ ንበሩ ስርዑ ዘሎ ናይ ስድራ ቤት ክጀምር ትኽእል ሰብ ኺዳ ንሓድ ሕዶም ክፋቐሩ ክውሃሃቡ ምስድራ ቤት ምስደቆም ካብዚ ክንጀምር ንኽእል ትባህርያዊ እንትኾነ ግን ኪንኡ ክንከይድ ኣሎና ቤተ መቅደስ ኣለዉ ፍቁርሓ ወይን ሓፍተይን ክንሕግዞ ዘሎና ድኻታት ኣለዉ ክውሃቡ ዘለዎም ጠሜ ዕንግልካኒ ዓሪቐ ከዲንካኒ ተኣሲረ በፂሕካኒ እዚ ኩሉ ኣሎ ካብቲ ወንጌል ካባና ፅበዮ ክንህብ ንፅዋዕ ኣሎና። ስለዚ ፍቁርሓ ወይን ሓፍተይን ኣብ ዝውድእ ዘሎ ዓለም ዓመት ኣብ ዝውድእ ዘሎ ዓመት 2018 ንሕሰብ እንታይ ክህብ ይኽእል እንታይ ኣሎ ኣነ ዘይጥቀመሉ ፀጋታት ስቂኢሉ ረፋዒሉ ዘሎ እሞ ከማቕሎ ዝኽእል ንካልኦት ክቦም ዝኽእል ኢልና ፍቁርሓ ወይን ሓፍተይን ብግዜ ብፀጋታት ብገንዘብ ብኩሉ በዚ ከነካፍሎ ንኽእል ንሕሰብ ፍቁራት ኣሕዋተይን ሓተይን እዚ ኮይኑና ሰካፊልና ዝበለፀ ባህታ ክስማዓና ናይቲ ለጋስን ውሃብን ጎይታ ናቱ ውሉድ ምዃንና ብተግባራትና ብምሃብ ምእንቲ ከነንፀባርቕ ጸሎትናን ፃዕርናን ኣይነቋርፅ። ስብሃት ንኣብ ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።